زخبر سلامتنا نعختكم يخون زخبركم تخطتلتي سينما سمره كميك أنيخم نايلوم يتحستونا عبستفلالي كابزن كابتن زماررنا يتحستو تاتينا نبختكم كنبلو أقدمنا نمكتزالكم بأخبروس نحتت عليت كوماساي ኣብ ኣፍሪቃ ካብ ዝርከቡ ዓሌታት ሓደ ዝኾኑ ዓሌት ኩማሳይ ኣብ ማእከላይ ጋና ዝርከቡ ኮይኖም ኣብቲ ካብ 4 ዓበይቲ ኣውራጃታት ጋና ሓንቲ ዝኾነት ብኣሻንቲ እትፍለጥ ግዝኣት ይነብሩ። ኩማሲ ርእሰ ከተማኦም ኮይና ካብ ገማግም ባሕሪ ኣስታት 300 ኪሎሜትር ርሕቃ ትርከብ። ኩማሳውያን ብንጉስ ዝመሓደሩ ዓሌት ኮይኖም ቅርጺ ፒራሚድ ዝሓዘ ናይ ምሕደራ መሳለሊ ይኽተሉ። ንጉስ እቲ ዝለዓለ መራሒ ኮይኑ ኣብ ትሕቲኡ ድማ ንነፍስ ወከፍ ንኡዞባ ኣሻንቲ ዘመሓድሩ ኣመሓድርቲ ኣለዉ። ዓሌት ኩማሳይ ብስድራ ቤት ዝማምቕ ህይወት ዘዘውትሩ ኮይኖም ኣብ ኣዝዩ ዝተቐራረበ ቦታ ኣብ ዝተደኮነ ኣባይቶም ብሓባር ይቕመጡ። ኣቦ ኣብ ዝሞተሉ ግዜ እቲ ዝዓበየ ሓው ናይቲ ገዛ ከም ሓላፊ ወይ ኣላይ ናይቲ ቤተሰብ ንኽኸውን ብዓበይቲ ናይቲ ከባቢ ይምረጽ። ኩሎም ኣባላት እቲ ቤተሰብ ድማ ንዕኡ እናተኣዘዙ ይነብሩ። ኣወዳት ኩማሳይ ደቂ 8-9 ዓመት ኣብ ዝበጽሕሉ ግዜ ኣቦታቶም ብዝመረጹሎም ዓውዲ ክስልጥኑ ይጅምሩ። ብኣሕዋት ኣዲኦም ድማ ንቋንቋ ኣሻንትን ንባህላዊ ልምድታቶምን ይመሃሩ። እተን ኣዋልድ ብወገነን ኣተሓሕዛ ገዛን ኣሰራርሓ ምግብን ብኣዴታተን ይመሃራ። ኣብ ሕርሻን ካልእን ድማ ማይን ካልእ ነገራትን ብምምላስ ይተሓጋገዛ። ኩማሳውያን ልክዕ ከም መብዛሕትኦም ጥንታውያን ነበርቲ ኣብ ብዙሓት ዝተፈላለዩ እምነታት ዝኣምኑ እዮም። ገሊኦም እንስሳታትን ኣታኽልትን ናይ ገዛ ርእሶም መንፈሳዊ ሓይሊ ከም ዘለዎም ይኣምኑ። ኣብ እዋን መርዓ፣ ሓዘን፣ ወሊድን ካልኦት ኣጋጣሚታትን ዝተፈላለዩ ልምድታት ዘዘውትሩ ዓሌት ኩማሳይ ሓደ ካብቲ ዝልለይሉ ልምድታት ድማ ልክዕ ከምቲ ኣህዛብ ኣሻንቲ ዘዘውትርዎ ኣብ ልዕለቲ ብወርቃዊ መንበር ዝፍለጥ መለለይ ምልክት ኣሻንታውያን ዝኾነ መንበር ዘለዎም ኣዝዩ ልዑል እምነት እዩ። ዝኾነ ሰብ ኮፍ ክብሎ ኣይፍቀዶን እዩ። ብተወሳኺ እውን ኣብ ኣዝዩ ውሕስ ቦታን ብኣዝዩ ልዑል ጥንቃቐን ዝቕመጥ ኣብ ርእሲ ምዃኑ ኩሉ ግዜ ኣብ ልዕሊ ንዕኡ ተባሂሉ ኣብ ዝተሰርሐ መቐመጢ ይቕመጥ። ካብ ዝቕመጠሉ ግዜ ጀሚሩ ድማ ወላውን ቦታ ኣብ ዝቕየረሉ ግዜ መሬት ዝበሃል ኣይትንክፍን እዩ። ነዚ መግለጺ መንነቶም ዝኾነ ወርቃዊ መንበር ንምዕቃብ ከቢድ መስዋዕቲ ዝኸፍሉ ኩማሳውያን ካብ ነቲ መንበር ዝኸስሩ ንንጉሶም ምኽሳር ይመርጹ። ኬንታ ባህላዊ ክዳን ናይ ኣሻንታውያን ኮይኑ ብዝተፈላለየ ዓቐን ሕብርን መልክዕን ተዳልዩ ኣብ ዝተፈላለዩ ኣገዳስቲ ማሕበራውን ሃይማኖታውን በዓላትን ፍጻሜታትን ብኩማሳውያን ይኽደን። ኬንታ ንኩማሳውያን ካብ ተራ ክዳን ሓሊፉ ንታሪኾም፣ ክብርታቶም፣ ባህሎም፣ እምነቶም ኮታስ ንመንነቶም ዝውክል ብምዃኑ ኣብቶም ህዝቢ ኣዝዩ ልዑል ተቐባልነት ኣለዎም። زعبيو ديكاتات عالمنا ماي حدا كابتوم نهوت ودسب أقدست زخونو مسرطوين نقرات سلزخونة نمعقابون أبستفلالي معلام وعالون بزوح تعارتات يوزكايد حدا كاودما ديكاتات سريح كازقبر مسرح معقابيو سيعيبهم زغربون بقار أبستفلالي معلاز وعلو بدرجة علم زعبيو ديكاتات يوم نلو من بقار حموش تكواتو منا كان غربالكم قداماي ديغا ميكا እዚ ኣብ ካናዳ ዝርከብ ዲጋዚ ኣስታት 243 ሜትሮ ቁመት ዘለዎ ኮይኑ ከም መመንጨዊ ሓይሊ ኤሌክትሪክ እውን የገልግል እዩ። ካልኣይ ዲጋ ሳያኖ ሹሽንስካያ እዚ ዲጋዚ ኣብ ካካስያ ሩስያ ዝርከብ ኣስታት 242 ሜትሮ ቁመት ዘለዎ ኮይኑ ኣብ ሩስያ እቲ ዝዓበየ ኣብ ዓለም ድማ ኣብ ሻርሸይ ተርታ ዝርከብ ዝዓበየ መመንጨዊ ሓይሊ ኤሌክትሪክ እዩ። ሳልሳይ ዲጋ ኤልካዮን እዚ ኣብ ምዕራብ ሆንዱራስ ዝርከብ ኣስታት 243 ሜትሮ ቁመት ዘለዎ ዲጋ ኮይኑ ከም መመንጨዊ ሓይሊ ኤሌክትሪክ ድማ የገልግል። ራብዓይ ዲጋ ካሩን 4 ኣብ ግዝኣት ቻሃር መሃል ኢራን ዝርከብ ዲጋዚ ኣስታት 230 ሜትሮ ቁመት ኣለዎ። ሓሙሻይ ዲጋ ባክራ ኣስታት 225.55 ሜትር ቁመት ዘለዎ ኣብ ግዝኣት ሂማቻል ህንዲ ዝርከብ ዲጋዩ።
زخبركم تخاتلتي سينما سمرة نايلو ميت حستونا أبزي كنزا زمينا زمتص بفلي زولت حستو إنا كنرخب بحنك أنيوم